ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ላዕለዋይ ኮሚሽነር ስደተኛታት ሕቡራት ሃገራት ፊሊፖ ግራንዲ ትማል ረቡዕ ብዝሃቦ ሓበሬታ መሰረት ኣብ ጎረባብቲ ሃገራት ካብ ዘሎ ኩናትን ግጭታትን ሃዲሞም ናብ ኢትዮጵያ ዝኣተዉ ስደተኛታት ሰብኣዊ ሓገዝ ንምምላእ ህጹጽን ተወሳኺን ደገፍ ክግበር ጸዊዑ። ግራንዲ ኣብ አዲስ አበባን ጋዜጠኛታት ኣብ ዝሃቦ መግለጺ ኣብ ኢትዮጵያን ሱዳንን ዘሎ ቅልውላው ስደተኛታት ብፍላይ ድሕሪ ግጭት ዩክሬንን ጋዛን ብዓለም ለኻዊ ትካላት ረድኤት ተረሲዑን ተወንዚፉን ከም ዝነበረ ገሊጹ። ንሱ ብተወሳኺ ማሕበረሰብ ዓለም ነቲ ኣብ ሱዳንን ኢትዮጵያን ብግጭታትን ውሽጣዊ ምዝባላትን ኣዝዩ ዝተሃስየ ቅልጡፍ ምላሽ ክህብ ድማ ጸዊዑ። ብመሰረት ኮሚሽነር ዝሃቦ ሓበሬታ ኣብ ሚያዝያ 2023 ኣብ ሱዳን ኩናት ካብ ዝጅምር ንድሓር 8 ሚልዮን ሰባት ናብ ጎረባብቲ ሃገራት ሃዲሞም። ግራንድ ብተወሳኺ ነቶም ጠንቅናይ ዝኹሉ ምምዝባላት ዝኾኑ ዘለዎ ወተሃደራውያን ጀነራላት ኣብ ስምዕ ክበጽሑን ስቓይ ህዝቢ ሱዳን ከብቅዑን ብዘይምኽኣሎም ወቒሱ። ካብ ሚያዝያ 2023 ጀሚሩ ኣስታት 47,000 ስደተኛታት ዝርከብዎም ልዕሊ 100,000 ሰባት ካብ ሱዳን ናብ ኢትዮጵያ ከም ዝኣተዉ ዝተፈላለዩ ጽብጻባት ይገልጹ። ሓደሽቲ ናብ ኢትዮጵያ ዝኣተዉ ሱዳናውያን ስደተኛታትን ሓተቲ ዕቑባን ካብ ከባቢታት ዶብ ርሒቖም ኣብ ቤንሻንጉል ጉሙዝ ዝርከብ ሓደሽቲ ሰፈራታት ይግዕዙ ከም ዘለዉ ተፈሊጡ። ኣብ ዞባ ቤንሻንጉል ጉሙዝ ሓሓሊፉ ዝረአ ኣብ መንጎ መንነቶም ዘይተፈልጠ ዕጡቃት ጉጅለታትን ሓይልታት ፌደራልን ዝፍጠር ግጭታት ንስደተኛታት ሙሉእ ውሕስነት ዝህብ ቦታ ዘይምዃኑ ዝተፈላለዩ ተጣበቕቲ መሰላት ይገልጹ። ኣብ ፈለማ 2022 ላዕለዋይ ኮሚሽነር ስደተኛታት ሕቡራት ሃገራት ማለት UNHCR ኣብ ዞባ ቤንሻንጉል ብዝተፈጥረ ግጭት ልዕሊ 20,000 ስደተኛታት ምህዳሞም ከም ዝገለጸ ይዝከር። በተመሳሳሊ ብ18 ጥሪ 2022 ኣብ ከተማ ተጎውጫለ ዝተኻየደ ውግእ ስዒቡ ኣብ ጥቑ ዝርከብ 10,300 ስደተኛታት ዘእንግድ ማዓስከር ከም ዝተቓጸለን ዝተዘምተን ይፍለጥ። ኢትዮጵያ ስደተኛታት ብምትእንጋድ ኣብ ኣፍሪቃ ሳልሳይ ደረጃ ሒዛ ትርከብ። ብመሰረት መግለጺ UNHCR ኣብዚ እዋን ኣብቲ ሃገር ካብ ደቡብ ሱዳን፣ ሶማልያ፣ ኤርትራን ሱዳንን ዝመጹ ኣስታት 1 ሚልዮን ስደተኛታት ኣለዉ። ኣብ 2024 ሓፈሻዊ ጠልባት UNHCR ኣብ ኢትዮጵያ ብድምር ኣስታት 426 ሚልዮን ዶላር ምዃኑ እቲ ትካል ገሊጹ። ውድብ ጥዕና ዓለም ንመጀመርታ ግዜ ብኢንዱስትሪ ንዝፈርዩ ትራንስፋቲ ኣሲድ ማለት ዝተመስረሐ ስብሒ ኣብ ምውጋድ ምዕባለ ዝረኣያ 5 ሃገራት ንፈለማ እዋን ምስክር ወረቐት ሂቡ። እተን ሃገራት ዴንማርክ፣ ሊትዋንያ፣ ፖላንድ፣ ስዑድ ዓረብን ታይላንድን ክኾናን ከለዋ ብኢንዱስትሪ ንዝፈሪ ትራንስፋቲ ኣሲድ ንምውጋድ ጽኑዕ ቁጽጽር ኣብ ምግባር ዝድግፍ ፖሊሲ ከም ዘተኣታተዋ ተገሊጹ። እቲ ብውድብ ጥዕና ዓለም ኣብ 2018 ዝተቐመጠ ሸቶ ክሳብ መወዳእታ 2023 እቲ ብኢንዱስትሪ ዝምስራሕ ስብሒ ካብ ዓለማዊ ቀረብ መግቢ ሙሉእ ብምሉእ ንምውጋድ ኣብ ግብሪ ክውዕል እኳ እንተዘይከኣለ ኣብዚ ውሽጢ 5 ዓመታት ምዕባለታት ከም ዝተረኣዩ ይግለጽ። ኣብ 2023 ጥራይ ኣብ 7 ሃገራት ማለት ግብፂ፣ ሜክሲኮ፣ ሞልዶቫ፣ ናይጀርያ፣ ፊሊፒንስን ዩክሬንን ሓደሽቲ ፖሊሲታት ውፅኢታዊ ኮይኖም ትራንስፋቲ ኣሲድ ብዘይካቶም ኣብ ኢንዱስትሪ ዝፈርዩ ብተፈጥሮውን ኣብ ዝተፈላለዩ መግቢ ይርከቡ። ዝኾነ ጥዕናዊ ረብሓታት ከም ዘይብሉ ብክኢላታት ዝግለጽ ትራንስፋቲ ኣሲድ ብተደጋጋሚ ምስ መግቢ ተሓዊሱ ምስ ዝዝውተር ወቕዒ ልቢ ከኸትል ይኽእል። 53 ሃገራት ዓለም ኣብ መግቢ ንዝርከብ ትራንስፋቲ ኣሲድ ንምምካት ሓደሽቲ ፖሊሲታት ተግባራዊ ገይረን። እዚ ድማ ን3.7 ቢልዮን ሰባት ምስ ቅድሚ 5 ዓመት ዝነበረ 600 ክነጻጸር ከሎ 46% ካብ ህዝቢ ዓለም ኩነታት ኣመጋግቦኦም ተመሓይሹ። እዞም ፖሊሲታት ኣብ ዓመት ኣስታት 183,000 ህይወት ከድሕኑ ትጽቢት ይግበር። ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ትራንስፋት ማለት ዝተመስረሐ ስብሒ ዝፍለጥ ጥዕናዊ ረብሓ የብሉን፣ ግን ከኣ ዓቢ ናይ ጥዕና ሓደጋታት ኣለዎ ብምባል ብዙሓት ሃገራት ኣብ መግቢ ዝርከብ ትራንስ ስብሒ ዝእግድ ወይ ዝድርት ፖሊሲታት ምትእታወን ተስፋ ዝህብ ምዃኑ ገሊጹ። መብዛሕትኡ ትራንስፋት ወይ ዝተመስረሐ ስብሒ ብኢንዱስትሪያዊ መስርሕ ዝፍጠር ኮይኑ ኣብ ዘይቲ ኣሕምልቲ ሃይድሮጅን ብምውሳኽ እቲ ዘይቲ ኣብ ናይ ክፍሊ ሙቆት ብኸፊል ድሩቕ ክኸውን ይገብሮ። ኣብቶም ካብ ዕዳጋ እንህልኾም ምግብታት ብትራንስፋቲ ኣሲድ TFA ወይ ብኸፊል ሃይድሮጅን ዘለዎ ዘይቲ ማለት PHO ይፍለጥ። እዚ ድማ ኣብ ዝርዝር ቀመማት ናይቶም እንገዝኦም ምግብታት ክንረኽቦ ንኽእል። እዚ ንጥዕና ጎዳኢ ምዃኑ ዝተነግረሉ ስብሒ ኣብቶም ኣብ ዕዳጋ ንረኽቦም ብዘይቲ ዝተጠብሱ ዕሹጋት ምግብታት ብብዝሒ ይርከብ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን